ነዘን 3 ወርሒ ሕጂ እንድሕር ጠፊእኻ፣ ኣብዛ ዓመት እዚኣ ኣዚኻ ኣፍራዪ ኮይንና ክንወጽእ ንደሊ ዶ? እወ፣ ሓድሽ ዓመት ምስ ኣተወ፣ ኣነ ከምዚ ክገብር እየ ገለ ኢልና ጀሚርና ኢና። ኣትሊስት 2 ሰሙን ሓሊፍና ኣለና። ኣብዚ 2 ሰሙን ገለ ጀሚርና ዘቋረጽናዮ መደባትና ብዙሕ እዩ። ግን እዚ ነገር እዚ እንድሕር ኮይኑ፣ ብኸመይ ክንበጽሖ ንኽእል? ብኸመይ ክንገብሮ ንኽእል? ኢልና ንጭነቕ እንድሕር ሃሊና፣ ጸገም ዝበሃል የብሉን። መፍትሒኡ ሒዘ መጺኤኩም ኣለኹ። ግን ሓደ ነገር ኣይንረስዕ። ሳብስክራይብ ምግባር፣ ላይክ ምሃብ፣ ሼር ምግባር። ሳብስክራይብ ንምንታይ ይጠቅም? ንዓኹም ተደጋጋሚ ከምዚ ቪድዮ ክንሰርሕ ከለና ናባኹም ንኽበጽሕ ማለት እዩ። ላይክ ከኣ ናብ ብዙሕ ሰብ ንኽባጻሓልና፣ ሼር ባዕልኹም ክትገብሩ ከለኹም ፈተውትኹምን ፈለጥትኹምን ይርእይዎ ማለት እዩ። ስለዚ ነዘን 3 ወርሒ ጠፊእኻ ኣብዛ ዓመት እዚኣ ከመይ ጌርካ ኣፍራይነት ትህልወካ ዝብል ኣርእስቲ ሒዘ እየ መጽየ ዘለኹ። ዝሓለፈ ግዜ ብዘየገድስ 2 ሰሙን ሓሊፉ እዩ፣ ጸገም ዝበሃል የብሉን። ሕጂ ጥራሕ ጥፋእ። ኣብ መወዳእታ ወርሒ ናይ 3 ከመይ ኣፍራዪ ሰብ ኮንካ ክትወጽእ ኢኻ ባዕለይ ክሕብረካ እየ። እሺ፣ ሕራይ። ክሳብ ሕጂ ኣብቶም ዘየድልዩና ነገራት እንዳተኮርና ኢና ጸኒሕና። ግን ከኣ ዘየድልዩና ከለዉ ብዙሕ ኣተሓሳስባና፣ ኣረዳድኣና፣ ግዜና እንደበልዑልና እዮም ዘለዉ። ክንቅይሮም ንብል ዘይንቀየርናዮም ኢና ዘለና። ኩሉ ግዜ ሓደ ነገር ንኽትገብር ሓደ ነገር ክንገድፍ ጥራሕ እዩ ዘለና። እንተዘይኮይኑ ኩሉ ክሕዞ ኢልካ ወላ ሓንቲ ክንሕዝ ኣይንኽእልን ኢና። ኣእምሮና ብተፈጥሮኡ ክፍጠር ከሎ፣ ክስራሕ ከሎ ከመይ ገይሩ ተፈጢሩ መሲልኩም? ኣብ ሓደ ግዜ ሓደ ነገር ጥራሕ ክዓምም ከም ዝኽእል ስለ ዝኾነ እዩ። ስለዚ ክልተ ሰለስተ ነገራት ሂብናዮ ማለት እቲ ብዝሒ ግዜና፣ ብዝሒ ኣተኩሮና ኣብ ዝኸዶ ነገር እሱ እዩ ዝሕዞ ማለት እዩ። እቲ ካልእ ኸኣ ኣይሕዞን እዩ። ስለዚ ኣብዚ ነገር እዚ ጥንቅቕ ንበል። ኣብዚ ነገር እዚ እንድሕር ተጠንቂቕና ኣዚና ተዓወትትን ኣፍረይትን ኮይንና ክንወጽእ ንኽእል ኢና። ሕራይ እምበኣር እዚ ነገር እዚ ንክኸውን እንታይ ክንገብር ክንክእል ኣለና? ኣብ ቪድዮ ጌም ኮፍ ኢልና ንውዕል ዘለና ብዙሓት ኢና። ግን ከኣ ድሕሪ ምጽዋትና ዕጋበት ዘይህበና። ኣብ እንዳ ፑል፣ እንዳ ቢላርዶ፣ እንዳ ካርታ፣ ኣብ ዝተፈላለየ እንዳ ሻሂ፣ እንዳ ቡናትን ኮፍ ኢልና ንውዕል ዘለና ሰባት ብጣዕሚ ብዙሓት ኢና። ክንመሃር ንደሊ፣ ክንሰርሕ ንደሊ፣ ገንዘብ ክንእክብ፣ ሓደ ራእይ ኣቐሚጥና፣ ሓደ ሸቶ ጌርና፣ ግን ከኣ እዚኦም ኩሎም ዘይነተግብሮም ዘለና እንታይ ኮይኑ ይመስለኩም? እቲ ሒዝናዮ ዘለና ናይ ምዝንጋዕ ናይ ጸወታን እዩ። እቲ ደሊናዮ ዘለና ከኣኒ ራእይናን ዕላማናን ሸቶናን እዩ። ግን ብምድላይ ጥራሕ ዝርከብ ነገር ኣብዚ ህይወት እዚ ከም ዘየለ ከረጋግጸልኩም። እሞ እዚ ነገር እዚ እንድሕር ኮይኑ እንታይ ክንገብር ክንክእል ኣለና? ጽቡቕ። ነዚኦም ነገራት እዚኦም ኣድልዮምና ዘለዉ ኢልና ዝሓንጠጥናዮም፣ ትምህርቲ ክንመሃር ይኸውን፣ ስራሕ ክንሰርሕ ይኹን፣ ሓደ መጽሓፍ ክንጽሕፍ ይኹን፣ ኮታስ መጽሓፍ ምንባብ ይኹን፣ እንታይ ኣድልዩና ኣሎ? እዚ ሓደ ንጻወቶ ዘለና ነዘን 3 ወርሒ እዚኤን ካብቲ ጌም ክኸውን ይኽእል፣ ቢላርዶ ክኸውን ይኽእል፣ ካርታ ክኸውን ይኽእል፣ ፑል ክኸውን ይኽእል፣ ኣብ እንዳ ሻሂታት ኮፍ ምባል ክኸውን ይኽእል፣ ዘድልየናን ዘየድልየናን ሞባይልና ምጥዋቕ ክኸውን ይኽእል። እዚ ነገር እዚ ንግደፎ እስኪ። እዚ ምስ ገበርና ዕጋበት ኣይህበናን ስለ ዘሎ፣ እዚ ነገር እዚ ነቐምጦ ብጸግዒ። ኣየናይ እዩ ኣድልዩና ዘሎ? መጽሓፍ ምንባብ። ሕራይ። ሕጂ ሎማዓንቲ እምበኣር ነታ ደሊናያ ዘለና፣ እንተስ ሓንቲ ቃል፣ እንተስ ሓንቲ ሓሳብ፣ እንተሳ መጽሓፍ፣ እንተሳ ምንባብ፣ እንተሳ ትምህርቲ፣ እንተሳ ስራሕ ክነተግብራ ክንክእል ኣለና ማለት እዩ። እዚ ክንገብር ከለና ንሕና ኣፍራይነትና ንውስኸሉ ኣለና ማለት እዩ። ኣብዚ ነገር እዚ ሰለስተ ዓይነት ሰባት ኣለውና። እዞም ሰባት እዚኦም፣ እቲኦም ቀዳሞት ሰባት እዚኦም፣ ሕልሚ ኣለዎም፣ ራእይ ኣለዎም። ሕልምና ሓደ መዓልቲ ክንጭብጦ ኢና ዝብሉ ሰባት እዮም። እቶም ካልኦት ሰባት ከዓኒ ሸቶ ዘለዎም ሰባት እዮም። እዞም ሸቶ ዘለዎም ሰባት እንታይ ዓይነት እዮም? ኣብ 6 ወርሒ ቅርፂ፣ ፅቡቕ ቅርፂ ክህልወኒ እዩ። ኣብ 6 ወርሒ ንፉዕ ኣንባባይ ክኸውን እየ። ኣብ 6 ወርሒ ክንድዚ ገንዘብ ክእክብ እየ እንዳበሉ ሸቶ ዘቐምጡ እዮም። ድሕሪ 10 ዓመት ገዛ ክገዝእ እየ፣ ድሕሪ 10 ዓመት ናተይ ትካል ኣለኒ ኢሎም ዝምድቡ እዮም። ኣብቲ ግዜ እቲ ዘተግብርዎ ማለት እዩ። እዞም ሳልሳይ ከዓኒ መደብ ወይ ከዓ ውጥን ዘለዎም ሰባት እዮም። እዚኦም ራእይ ኣለዎም፣ ሕልሚ ኣለዎም። ናብቲ ሸቶኦም ብኸመይ ይበፅሑ? እንዳፀዓሩ፣ እንዳተቓለሱ፣ ዋጋ ክኽፈል ዘለዎ እንዳኸፈሉ ብኸመይ ይገብርዎ? ንዕኡ ክኸውን ዘለዎ ነገር እንዳገበሩ ዝኸዱ ሰባት እዮም። ካብዞም ሰባት እዚኦም ኣየናይ ኢኻ? ካብዞም ሰባት እዚኦም ኣየነይቲ ኢኺ? እስኪ ካብዞም ሰለስተ ዓይነት ንፈትሽ። ሕልመይ ሓደ መዓልቲ ረኽቦ እየ ካብዞም ንብል ዲና? ወይሲ ድሕሪ 6 ወርሒ፣ ድሕሪ ዓመት እዚ ነገር እዚ ክገብር እየ ንብል ኢና? ወይ ከዓ ንፁር መደብን ውጥንን ዘለዎም ሰባት ኢና? እቲ ንፁር መደብን ውጥንን ኣብቲ መስርሕ እቲ ንክትገብር እዩ። ኣብ መዓልታዊ እዚኣ መፅሓፍ እዚኣ ከንብብ እየ እንድሕር ኢልካ፣ ኣብ መወዳእታ ኣንባባይ ኮይንና ክንወፅእ ንኽእል ኢና ማለት እዩ። ስፖርት ምስራሕ እንድሕር ኮንካ፣ ስፖርተኛ ኮንካ ኣብ መወዳእታ ትወፅእ ማለት እዩ። ምፅሓፍ እንድሕር ጀሚርካ፣ ኣብ መወዳእታ ፀሓፋይ ኮንካ ትወፅእ ማለት እዩ። ሓደ ሙዚቃ እንድሕር ተላሚድካ፣ ኣብ መወዳእታ ሙዚቀኛ ኮንካ ከመይ ጌርካ ትወፅእ እዩ እቲ ዕላማ። ስለዚ ካብዞም ሰለስተ ዓይነት ኣየናይ ኢና? ፒሮን ወረቐትን ሒዝና ምስ ነብስና እስከ ንላዘብ። ሓደ መዓልቲ በፂሐ እየ ትብል እንድሕር ሃሊኻ፣ እንተዘይኮይኑ ድሕሪ ክንድዚ ክበፅሕ እየ፣ እሶም ከዓ ዝሓሹ እዮም። እቶም መደብ ዘለዎም ግን ብኸመይ ክገብርዎ ይኽእሉ? ብኸመይ? ንዕኡ ዘድልዮም ውጥናትን ንዕኡ ዘድልዮም መደባትን ሰሪዖም እንዳተቓለሱ ዝኸዱ ሰባት እዮም። ካብዞም ሰለስተ ዓይነት ሰባት እስኻ፣ እስኺ ኣየናይ ኢና? ኣየናይ ኢና? እዚ ነገር እዚ እንድሕር ነፂልና ናብ ዝቕፅል ዘሎ መደብ ክነብል ስለ ዝኾንና እዩ። እሺ፣ ደንዘል ዋሽንግተን እንታይ ኢሉ? "Dreams without goals, just dreams." ራእይኻ ወይ ከዓ ሕልምኻ ሸቶታት ተዘይብሎም ሕልሚ ጥራሕ ኮይኖም እዮም ዝተርፉ፣ ወይ ከዓ ራእይ ጥራሕ ኮይኖም እዮም ዝተርፉ ሓወይ። ስለዚ ጎል ክተቐምጥ ክትክእል ኣለካ። መደባት ክንሕፅፅ ክንክእል ኣለና። እዚ እንድሕር ጌርና ኢና ክንበፅሖን ክንኮኖን ንኽእል። ኣብዚ ነገር እዚ እምበኣር ፅኑዓት ክንከውን ክንክእል ኣለና። ኣብዚ ነገር እዚ እንድሕር ፀኒዕና፣ እቲ ዝመፀ ይምፃእ ሽግር ንዕኡ እንድሕር ገጢምናዮ፣ ንዕኡ ዘድሊ ምድላዋት እንድሕር ጌርና፣ ንዕኡ ዘድሊ ቀረባት እንድሕር ቀሪብና፣ ዘይንበፅሐሉ ዘለና ምኽንያት እንታይ ኮን ይህሉ? ኣብዚ ነገር እዚ እንድሕር ፀኒዕና፣ ሓቦ እንድሕር ሃልዩና፣ ግዴታ ነዚ ነገር እዚ ክንረኽቦ ኢና ማለት እዩ። ካብዚ ብምቕፃል ንሪኣ እንተ ደኣ ሃልያትና፣ ከበድቲ ውሳነታት እስኪ ንወስን። ከመይ ማለት ከበድቲ ውሳነታት ንወስን ትብሉ ንክትህልዉ ተስፋ እገብር። እዚኦም ከበድቲ ዝበሃሉ ዘለዉ ውሳነታት፣ ንኣብነት እዞም ሕጂ እንገብሮም ዘለና ቀለልቲ እዮም። ጌም ምፅዋት፣ ኣብ ብዙሕ እንዳ ሻሂታት ግዜ ምሕላፍ፣ ሞባይልና ዝጠቕመናን ዘይጠቕመናን ምጉርጓር፣ ኣብኡ ግዜ ምሕላፍና፣ ኣብ ቢላርዶ፣ ኣብ ጌማት ግዜ እንድሕር ነሕልፍ ኣለና፣ እዚኦም ነገራት እዚኦም ቀለልቲ እዮም። ንሓና ዘገድሱና እቲኦም ከበድቲ ውሳነታት ንብሎም፣ ስፖርት ተሲእኻ ምስራሕ ከቢድ እዩ። እንታይ ደኣ መፅሓፍ ምንባብ ንባዕሉ ከቢድ እዩ። ካብ ስጋ ዘየድልየና ስብሕታት ምምጋብ፣ ኣሕምልቲ ምውሳድ ከበድቲ እዮም። እዚኦም ነገራት እዚኦም ሕጂ እንድሕር ወሲድናዮም፣ ጽባሕ ዘለኣለማዊ ሰላም ክህቡና እዮም ማለት እዩ። እዞም ከበድቲ ነገራት እንድሕር ሒዝናዮም፣ እዞም ከበድቲ ነገራት እንድሕር መሪጽናዮም፣ እዞም ከበድቲ ነገራት እዚኦም እንተ ኣተግቢርናዮም ሕጂ፣ ጽባሕ ንግሆ ዝበለጸ ነገራት ክህቡና እዮም። ዝበለጸ ከመይ ክህቡና እዮም? ሕጂ እንድሕር ደኣ መጽሓፍ ተንብብ ሃሊኻ፣ ብዙሕ ነገራት ካብቲ መጽሓፍ ክንከስብ ንኽእል ኢና። ናይ ዝተፈላለየ እዩ ዘሎ። ናይ ቴክኖሎጂ ኣሎ፣ ናይ ሓዳር ኣሎ፣ ናይ ቢዝነስ ኣሎ፣ ናይ ነብስኻ ምህናጽ ኣሎ፣ ናይ ስፖርታት ኣሎ። ካብዚኦም ኣየናይ ኢኻ ደሊኻ? ኣብዚኦም እንድሕር ተንብብ ሃሊኻ ብዙሕ ነገር ክትከስብ ኢኻ ማለት እዩ። ስለዚ ኣብዚ ብዙሕ ግዜ ነዘን 3 ኣዋርሕ እዚኤን እንታይ ደሊና ከም ዘለና ኣነጺርና እንድሕር ደኣ መዲብና፣ ሸቶ ቀሚጥና፣ ሕልሚ እንድሕር ጌርናዮ፣ እዚኦም ነገራት እዚኦም ከበድቲ ውሳነታት ክንውስን ክንክእል ኣለና ማለት እዩ። እዚ ብዝወሰድናሉ ነገር ንሕና እንዳዓበና ክንከይድ ኢና። ኣብ መወዳእታ ናይዚ ዓመት ከኣ ከመይ ውጽኢታውያን ኮይንና ከም ንወጽእ ርግጸኛ እየ። ብሓንቲ ገጽ ናይ መጽሓፍ ዝጀመርካያ ርግጸኛ እየ፣ እንተሓመቐ ሰለስተ መጻሕፍቲ ኣብዛ ዓመት እዚኣ ክትውድእ ኢኻ። ካብዘን ሰለስተ መጻሕፍቲ በብናቶም ኣረዳድኣ፣ ዝተፈላለየ ኣረዳድኣ ኣብ ህይወትካ፣ ኣብ ህይወትኪ ክንውስኽ ኢና ማለት እዩ። ስለዚ ንፉዕ ኣንባባይ ከ ምዃን ጀሚርካ ኣለኻ ማለት ዶ? እዚ ነገር እዚ እንድሕር ኮይኑ ሓደ ዓቢ ነገር እዩ። ገንዘብ ምቕማጥ እንድሕር ኮይኑ ኸ? ሎማዓንቲ እዛ ቅርሺ ዘቐመጥካያ ኣብ መወዳእታ ናይዛ ዓመት እዚኣ ክንደይ ገንዘብ ክትኮነልና ትኽእል ማለት እዩ። ኣብዚ ነገር እዚ ክንደይ ብዙሕ ገንዘብ ዘለዎ ክትኮነልና ትኽእል ከኣኒ ምግማቱ የጸግመና ይብልኒ። ኣብ ሓደ ዓመት እንድሕር ወጢና በብቕርሺ እኳ ተሓሲብናያ 365 ኮይኑልና ኣሎ ማለት እዩ። 10 ቅርሺ ተኮይኑ 3.6 ሚልዮን ኮይኑልና ኣሎ ማለት እዩ። 100 እንተጌርናያ ኸ? ርኢኹም? ስለዚ በብንእሽተይ ዘቐመጥናያ ነገር ንዓና ኣብ ህይወትና ኣዝያ ተራ ክትጻወተልና ትኽእል እያ ማለት እዩ። እዚኣ ሒዘልኩም መጽየ ዘለኹ ከኣኒ እቲ ሸቶና ኣይንቐይሮ። ሸቶና ኣይንቐይሮ። እንታይ ደኣ ክንገብር ኣለና? እቲ መገድና ንቐይር። ንኣብነት ሕጂ ኣብ ሓደ መገዲ እንዳኸድካ ከለኻ ክራውድድ እንድሕር ኮይንካ ኣማራጺታት ኢና ንደሊ። ናብቲ ኣማራጺታት ዘለዎ መገዲ ኢና ንኸይድ። ስለዚ በዚ ኣማራጺ እዚ እንድሕር ንሕና ተጓዒዝና፣ በዚ ኣማራጺ እዚ ንሕና እንድሕር ኬድና፣ ናብቲ ሸቶና ከብጽሑና ዝኽእሉ መገድታት ብዙሓት እዮም ዘለዉ። ሸቶና ቀይርና ማለት ግን ኩሉ ነገር ቀይርና ኣለና ማለት እዩ። ስለዚ ሸቶና ኣተኲርና ክንሰርሓሉ ክንክእል ኣለና ማለት እዩ። ኣብዚ ነገር እዚ ጥንቃቐ ክንገብር ኣለና። ሸቶ ዘይኮነ ክንቅይሮ ዘለና ወይ ከዓ እቲ ሕልሚ እንብሎ ዘለና ወይ ከዓ እቲ ራእይ እንብሎ ዘለና ዘይኮነ ክቕየር ዘለዎ፣ እቲ ክቕየር ዘለዎ እቲ መገዲ እዩ ክቕየር ዘለዎ። እቲ ኣገባብ ክንቅይር ክንክእል ኢና። ሸቶና ግን ኣይንቐይሮ። ምኽንያቱ በዚኣ ዝሓሰብናያ በዚኣ ክንከይድ ንኽእል ኢና፣ በዚኣ ክንከይድ ንኽእል ኢና፣ በዚ ክንከይድ ንኽእል ኢና፣ ብታሕቲ ክንከይድ ንኽእል ኢና። ስለዚ ኣብዚ ነገር እዚ ክንበጽሕ ዘኽእሉና መገድታት ብዙሓት ስለ ዘለዉ፣ እቲኦም መንገድና እንድሕር ቀይርና ናብኦም ክንበጽሓሉ ዘይንኽእል ምኽንያት ወላ ሓንቲ እዩ ዘይብልና። ስለዚ ሸቶ ኣይትቐይር፣ ሸቶኺ ኣይትቐይሪ። መንገዲ ክትቅይር ግን ትኽእል ኢኻ። መንገዲ ክትቅይር ትኽእል ኢኺ። ኣብዚ ዝቐየርናሉ ነገር ንሕና እዚኦም ነገራት እዚኦም ብምግባርና ነዘን 3 ወርሒ እዚኤን ጠፊእና ካብቲኦም ዘየድልዩና ነገራት ኣብዘን 3 ወርሒ እዚኤን ከኣኒ ልምድታት ክነሕድር ኢና። ልምዲ ናይ ምንታይ? ናይ ምንባብ። ልምዲ ናይ ምንታይ? ናይ ምጽሓፍ። ልምዲ ናይ ምንታይ? ናይ ሙዚቃ። ልምዲ ናይ ምንታይ? ናይ ምስራሕ ጸብሒ። ልምዲ ናይ ምንታይ? ናይ ስፖርት። ኣብ መወዳእታ ናይዚ ዓመት ውጽኢታውያን ኮይንና ከም ንወጽእ ኣነ ርግጸኛ እየ ዝብለኩም ዘለኹ። በቃ ርግጸኛ። ጥራሕ ነዘን ዝበልኩኹም 3 ወርሒ ነዚኤን በቃ ዋጋ ከፊልና ክንገብረን ክንክእል ኣለና። ምግባር ጥራሕ ክንገብር ክንክእል ኣለና። እዚ እንድሕር ጌርና ንሕና ክንዕወት ኢና ማለት እዩ። ስለዚ ጽኑዓት ክንከውን ኣለና። ጽኑዓት ኣብ ምንታይ? ኣብ ምንታይ ጽኑዓት ክንከውን ኣለና? ኣብቲ ንሕና ደሊናዮ ዘለና። ኣንበብቲ ዲና ክንከውን ደሊና ዘለና? ጸሓፍቲ ዲና ክንከውን ደሊና ዘለና? ሙዚቀኛታት ዲና ክንከውን ዘለና? ስፖርተኛታት ዲና ክንከውን ዘለና? ወይ ቢዝነስማን ዲና ክንከውን ደሊና ዘለና? ገንዘብ ኣኪብና ናትና ዝበልናዮ ትካል ዲና ክንከፍት ደሊና ዘለና? ኣብቲ ነገር እቲ ጀሚርናዮ ዘለና ጽኑዓት ክንከውን ክንክእል ኣለና። ከበድቲ ውሳነታት ዝበልናዮም ከኣ እዚ ምስ ጸናሕካ ነቲ ከበድቲ ውሳነታት ክትውስኖ ኣለካ። ምኽንያቱ ዘድልየካ ሸቶ ኣቐሚጥካ ኢኻ፣ ዘድልየካ ራእይ ኣቐሚጥካ ኢኻ። ኣብኡ ነገር ምስ ጸናሕካ ከበድቲ ውሳነ ንምንታይ? ነቲ ዘድልየካ ዘሎ ነገር። ሙዚቀኛ እንድሕር ኮንካ ብዙሕ ግዜ ክትለማመድ ክትክእል ኣለካ። ብዛዕባኡ ክትሓስብ ክትክእል ኣለካ። ብዛዕባኡ ክትዛረብ ክትክእል ኣለካ። ብዛዕባኡ ክትጽሕፍ ክትክእል ኣለካ። ብዛዕባኡ ክትርኢ ክትክእል ኣለካ። እዚ ብምሉኡ ምስ ገበርካ እቲኦም ሓሳባት ንምንታይ ክገዝእዎ እዮም መሲልካ? ነቲ ኣካላትካ ክገዝእዎ እዮም። ናብቲ ንጥፈታትካ ብምሉኡ ትገብሮ ነገራት ይገዝእዎ ማለት እዩ። ተረዳዲና? ድሕሪ ምጽናዕ እንታይ እዩ? ከበድቲ ውሳነታት ክንውስን ክንክእል ኣለና። ብድሕሪ እዚ እንታይ ክንገብር ኣለና? ንዕኡ እንዳኸድና ከለና በታ መገዲ እቲኣ ኣይረኸብናያን ማለት መንገድና ክንቅይር ክንክእል ኣለና። እንታይ ደኣ ናብቲ ሙዚቀኛ ንምዃን እቲ ሙዚቀኛ ኣይኮንናን ክንቅይሮ ዘለና። እንታይ ደኣ ናብኡ ክወስደና ዝኽእል ኣንፈታት ክንቅይር ኣለና። ንኣብነት ሕጂ ምንባብ እንድሕር ናይ ሙዚቃ ዘሰልችወካ ኮይኑ ሙዚቃ ምስማዕ ደስ ዝብለካ ተኮይኑ መገዲ ትቕይር። ሙዚቃ ከመይ ጌርካ ናብቲ ዘገድሰካ ዘሎ ከመይ ጌርካ ዝያዳ ሙዚቃ እንዳሰማዕካ እንዳስተንተንካ ትኸይድ። በተለይ ኣብዚ ሕጂ ግዜ እዚ ሰዓት እዚ ምንባብ እንድሕር ሰልችካ ብእዝኒ ዝስማዕ ኣውዲዮ ቡክስ ስለ ዘለውና ማለት እዩ። እዚኦም ነገራት ኢና እንዳሰማዕና ክንገብር ንኽእል ኢና። እንዳ ሎሚ ከዓ ብዙሓት መፅሓፍቲ ናብ ፊልም እንዳተቐየሩ እዮም ዘለዉ። እንዳረኣና ከዓ እንዳሰማዕና ከዓ ብዙሓት ነገራት ከዓ ክንመሃረሎም ንኽእል ኢና። ስለዚ በዚኣ መንገድ ኣይኮነትለይን ትብል እንድሕር ሃሊኻ እስኪ በዚኣ ፈትን፣ እስከ በዚኣ ኺድ፣ እስከ ብላዕሊ፣ እስከ ብታሕቲ፣ በዚኦም እንድሕር ጌርና ክንዕወት ኢና። ጥራሕ ካባኻ ተደልያ ዘላ ን3 ወርሒ እዚኤን ተኣለ። ዝሓለፈ ሓሊፉ እዩ። እወ ወጢጦምኻ እዮም። እወ ዋጋ ይከፈልካን። ሕራይ ሕጂ ግን ንክትከፍል ተዳሊኻ ስለ ዘለኻ ነዘን 3 ወርሒ ብምእላይካ ኣብዛ ዓመት እዚኣ 2024 ኣፍራዪ ኮንካ ከም ትወፅእ ኣነ ርግፀኛ እየ። ኣብዚኣ ርግፀኛ ኮይነ ክነግረካ እዚኤን ነገራት እዚኤን 3 ወርሒ ካብቶም ዘይደልዮም ተኣሊኻ ኣብቶም ዝደልዮም እንድሕር ኣተኪርካ እቲ ዝኽፈል ነገር እንድሕር ከፊልካ እቲ ክኸውን ዘለዎ እንድሕር ኮይኑ እቲ ክግበር ዘለዎ እንድሕር ጌርካ ራእይኻን ሸቶኻን ጎልካን ሕልምኻን ምጭባጡ ዘይተርፍ ግድነት እዩ። ውሕስነት ብኣይ ይኹንካ። እዚኣ ከረጋግፀልካ ፈቱ። ኣዝየ የመስግን። Thank you.